ሓደ ራታንታታ ዝተባሃለ ህንዳዊ ቢልዮነር ብሓደ ጋዜጠኛ ራድዮ ብቴሌፎን ኣብ ዝገበሮ ቃለ መሕተት ኣብ ህይወት እቲ ኣዝዩ ዘሐጉስ ኮይኑ ዝረኸብካዮ እንታይ እዩ ተባሂሉ ምስ ተሓተተ እቲ ህንዳዊ ሃብታም ቢልዮነር ከዓ ከምዚ ኢሉ መለሰሉ። ኣብ ህይወት 4 ደረጃታት ሓጎስ ሓሊፈ እየ፣ ግን ኣብ መወዳእታ እዩ ትርጉም ሓጎስ ተረዲኡኒ። እቲ ቀዳማይ መድረኽ ሃብትን ንዋትን ምእካብ እዩ ነይሩ። ኣብዚ ደረጃ እዚ ግን ከምቲ ዝደለኽዎ ሓጎስ ኣይረኸብኩን። ብድሕሪኡ ካልኣይ መድረኽ ድማ ምእካብ ክቡር ኣቑሑትን መጋየፂታትን እዩ ዝነበረ። ውፅኢት ናይዚ ነገር እዚ እውን ግዝያዊ ምዃኑን ድምቀት ክቡር ነገራት ነዊሕ ከም ዘይጸኒሐ ክርዳእ ክኢለ። ቀፂሉ እውን ሳልሳይ ምዕራፍ ዓብዪ ፕሮጀክትታት ምድላይ ጀመርኩ። ሽዑ ኣብ ህንዲ ኣብ ኣፍሪቃ 95 ሚእታዊት ቀረብ ነዳዲ ነይርኒ። ኣብ ህንዲ ከምኡ እውን ኣብ ኤስያ ሙሉእ ወናኒ ዝዓበየ ፋብሪካ ሓፂን ኮይነ። ኣብዚ እውን እንተኾነ ከምቲ ዝሓሰብክዎ ሓጎስ ኣይረኸብኩን። እቲ ራብዓይ ስጉምቲ ሓደ ዓርኪ ዘምፅኦ ሓሳብ እዩ ነይሩ። ንሱ ከዓ ንገለ ስንኩላን ቆልዑ ዓረብያ ስንኩላን ክገዝኡ ሓቲትኒ። ናይ ስታት 200 ህፃናት ብትእዛዝ ተዓርከይ ነተን ዓረብያ ስንኩላን ገዛእኩ። እቲ ዓርኪ ግን ምስኡ ኸይደ ነተን ዓረብያ ስንኩላን ንቆልዑ ኸረክበን ተማሓፀነኒ እሞ ፍቓዱ ክመልእ ከዓ ምስኡ ናብቲ ቦታ ኸድኩ። ኣብኡ ድማ ነቶም ቆልዑ እተን ዓረብያ ስንኩላን ብኢደይ ባዕለይ ረከብክዎም። ኣብ ገጽ እቶም ቆልዑ ዝገርም ናይ ሓጎስ ብርሃን ረኣኹ። ኩሎም ኣብ ዓረብያ ስንኩላን ኮፍ ኢሎም እናተንቀሳቐሱ እናተዘናግዑ ረኣኽዎም። ሓጎሶም ብሩኽ እዩ ነይሩ። ከምዚ ናይ ዓወት ክቡር ህያብ ዝተሸለሙ ኮይኑ ተሰሚዕዎም። ሽዑ ኣብ ውሽጠይ ኣዝዩ ዝተፈለየ ናይ ብሓቂ ሓጎስ ተሰማዓኒ። ተመሳጊና ወዲእና ክንከይድ ምስ ወሰንኩ እውን ሓደ ካብቶም ቆልዑ እግረይ ኣትርርብ ኢሉ ሓዘኒ። ቀሲለ እግረይ ከላቕቕ ፈተንኩ። እቲ ቆልዓ ግን ናብ ገፀይ እናጠመተ እግረይ ክፍንወኒ ይደለየን። ደኒነ ነቲ ቆልዓ ተወሳኺ እንታይ ከም ዘድልዮ ሓተትክዎ እሞ ንሱ ከዓ ገጽካ ጽቡቕ ገይረ ከላልየካ እሞ ኣብ መንግስቲ ሰማይ ምስ ረኸብኩኻ ዳግማይ ከላልየካን ከመስግነካን ስለ ዝደለኹ የበለኒ። እቲ ቆልዓ ዝበለኒ መልሲ ግን ኣሰንቢድኒ ጥራይ ዘይኮነ ኣብ ህይወት ዝነበረኒ ኣረኣእያ ሙሉእ ብምሉእ ክቕይሮ ይሓጊዝኒ። ሓጎስ ኣብ ዝተፈላለየ ነገር ይርከብ ይኸውን እዩ። ከም ዋጋ ሰናይ ውህበትካ ወይ ተግባርካ ዝመጽእ ሓጎስ ግን የለን። ካልኦት ሰባት ዝደልይዎ ክረኽቡ እንተሓጊዝካዮም ኣብ ህይወትካ ዝደለኻዮም ነገር ክትርክብ ኢኻ። ኣብዚ ዓለም ዝኸበረ ነገር ወይ ዝጸበቐ ነገር ምስ ወነንካ ክትሕጐስ እንተሓሲብካ እቲ ክቡር ምስ ወነንካ ካልእ ዝኸበረ ይመጽእ። እቲ ዝጸበቐ ምስ ወነንካ እውን ካልእ ካብኡ ዝጽብቕ ይመጽእ። እዚ ዓለም ልክዕ ከም መወዳእታ ነጥብ ዘይብላ ናይ ጉያ ውድድር እያ። ክቡራት ቤተሰብ መሆሳር፣ እዛ ጽሕፍቲ ሓደ ካብ ቤተሰብ መሆሳር ካብ ገጻት ፌስቡክ ረኺበያ ኢሉ ዝሰደደለ እያ። ጠቐሚት ኮይና ስለ ዝረኸብክዋ ከዓ ናባኹም ናብ ቤተሰብ መሆሳር ኣቢለያ ኣለኹ እሞ ንስኹም እውን እንተፈቲኹማ ናብ ካልኦት ሰባት ክትበጽሕ ሸር ግበርዋ። ክሳብ ብኻልእ ቪድዮ ዝምለሰኩም ሰላም።